ካልኣይ ክፋል ደብዳቤ ፍቕሪ። ፍቕሪ ኣፍቂሩ። ካብ ሰላም ናብ ፊልሞን። ብመጀመርታ ልባዊ ሰላምታ ይብጻሕኻ። ንኽጽሕፈልካ ዓቕሚ ይኹን ሕልና ስኢነ ኣለኹ። ምኽንያቱ ካብታ ዝጸሓፍካለይ ደብዳቤ ካብ ዘንብብ ክሳብ ሎሚ ንብዓተይ ኣየቋረጸን። እታ ዝጸሓፍካለይ ደብዳቤ ብንብዓተይ ጠልቅያ ክትነቅጽ ምስ ሰጣሕኽዋ፣ ደጊመ ንኸንብባ ዓቕሚ ስኢነ። ነፍሲ ወከፍ ቃላትካ ከም እሾኽ ኮይኖም ነፍሰይ ክወግእዋ እናተፈለጠኒ፣ ኩሉ ነገር ቃንዛ ኮይኑኒ ኣሎ። ፊለይ፣ ከይዘከርኩኻ ዝሓለፈት መዓልቲ እኮ የላን። ንስኻ ንጉስ ልበይ ኢኻ። እዚ ዘለኽዎ ኩነታት እንተነጊረካ፣ ከም ትስንብድ ርግጸኛ እየ። ከመይ እንተኢልካኒ፣ ናተይ ሕማቕ ነገር ስለ ዘይኽእለካ። ቅድሚኡ ግን፣ ናብቲ ነቲ ኣብ ግዜ ሓዘነይ ትካዘይ ከም መድሃኒት እናዘከርኩ ዝጸናንዓሉ ሕሉፍ ግዜ ፍቕርና ምልስ ኣቢለ እናተቐንዘኹ ተዘክሮይ ክሕድሰካ። ፊለይ፣ መቸም ደስ ዝብል ግዜ ፍቕሪ ከም ዘሕለፍና ንሕና ኣይኮናን ኩሎም ስድራና ፈለጥትና ዝፈልጥዎ ሓቂ እዩ። ብዙሓት እውን ንስኻ ንስደት ምስ ወጻኻ እምበር ዶ እዛ ቆልዓስ ሰብ ክትከውን እያ እናበሉ ብኣይ ዘዕልሉ ደቂ ገዛውትና ውሑዳት ኣይኮኑን ነይሮም። ኣነ እውን ሓቂ ዘረባ ዝኽእሎ ይመስለኒ ነበረን። ክሳብ ምኽኣል እንተስኢነዮ ንፊለይ ከርከቦ እየ ዝብለሉ መዓልታት እውን ውሑድ ኣይኮነን ነይሩ። ሓደ ቅነ እውን ብድሕሪኻ ኩነታት ህይወተይ ጸሊአዮ። በይነይ ኮይነ፣ ጸግዒ ዝኾነኒ ናይ ልበይ ሰብ ስኢነ። በቃ፣ ዝመጸ ምጻእ ኢለ ዋላ ጉዳይ ስድራይ ከየገደሰኒ ንሱዳን ክብገስ ሓሲበ ነይረ። እንተኾነ ግን ፊለይ፣ ንባዕልኻ ጽቡቕ ኣይነበርካን። ተመሊሰ መታን ሽኸም ከይኮነካ እንኳይ ዶ ክገብሮ ክሓስቦ ከም ዘይብለይ ንነብሰይ ኣእሚነያ። ፊለይ፣ ካብቲ ሓቢርና ዘሕለፍናዮ ኩሉ ጽቡቕ ከም ዝነበረ መስኪርካዮ እንዲኻ? ብፍላይ ከኣ እታ ናይ ኣጋ ምሸት ንገብራ ዝነበርና እናየዕለልና ንዛወራ ዝነበርና ደስ ትብለካ ከም ዝነበረት በተን ወርቃውያን ቃላትካ ጌርካ ጽሒፍካለይ ኔርካ። ንዓይ ግን እቲ ብቐትሪ ግሩም ምስ ጸልመተ ኸኣ እምብዛ ውቁብ ማራኺ ትሕተ ቅርጺ ዘለዎ ንፍቑራት፣ ንስድራ ቤት፣ ንመሓዙት ብደስታ ብሓደ ዝእንግድ ጎደናታት ኣስመራ፣ ብፍላይ ከኣ ጎደና ሓርነት ዝገደፈለይ ዝኽሪ ቀሊል ኣይኮነን። ፊለይ፣ ንጎደና ሓርነትሲ ከማና ገይሩ ዝረገጾ ይህሉ ዶ? እቶም ዓበይቲ ከይሰምዑን እምበር፣ ኣብ ናትና ዕድመ ካብ ዝነበሩስ ከማና ገይሩ ዝረገጾ ኣሎ ይብልኒ። ንዓይ ዝገርመኒ ግን፣ እዚ ኩሉ ሰዓታት ዝኣክል ኣብቲ ጎደና ሻሂ ክንሰቲ ክንዛወር እንከለና፣ ዕላል ዘይንስእን ዝነበርና። እቲ ግዜ ከይጸገብናዮ ከማን ናይ ፍዳሴ ሰዓት እዩ ዝፈላልየና ነይሩ። እምበር ተናሓደር ንጸላእ ኣይነበርናን። ፊለይ፣ ከምቲ ኩሉ ግዜ ዝዝክሮ፣ ኣብቲ ግዜ እቲ ንስኻ ኣይስክሬም ብጣዕሚ ትፈቱ ነይርካ። ንዓይ ከማን ኣይስክሬም ከም ዝፈቱ ዝገበርካኒ እኮ ንስኻ ኢኻ። ኣነ እንተኾንኩ ብድሕሪኻ ጸሊአዮ። በሊዐ ከማን ኣይፍለጠንን እዩ። ንስኻኸ ከም ቀደምካ ዶ ትህሉ ትኸውን? እንተ ዘኪርካዮ፣ እቲ ሓደ መዓልቲ ኣብቲ ጎደና እናተዘዋወርና ዝገዛእካለይ ናይ ክሳድ ብሩር፣ ክሳብ ሕጂ ኣብ ክሳደይ እያ ዘላ። ብሕጂ ከማን ዘውጽኣ ኣይመስለንን። ፊለይ፣ እቲ ሕሉፍ ጥዑም ህይወትና ገሊጽካ ዝውዳእ ኣይኮነን። እንተ ብግዚኡ እሞ ዝሓልፍ እኳ ኣይመስልን ዝነበረ። ኮይኑ ግን ኩሉ ሓላፋይ እዩ። ድሮ እኳ ካብ ዝሓልፍ 5 ዓመቱ ገይሩ። ፊለይ፣ እስኪ በል ናብቲ ብድሕሪኻ ዝነበረ ህይወተይ ከሕልፈካ። ካብታ ካብ ጎነይ ዝተፈለኻላ መዓልቲ ደስ ኢልኒ ክነብር ማለት ከቢድ እዩ። ንሱዳን ምስ ከድካ ብናይ ስድራኻ መልእኽቲ ሰላምታኻ ይበጽሓኒ ነይሩ። ዘይርስዓኒ እውን ክልተ ግዜ ብመስመር ሓጺር ኣዕሊልና ነይርና። ንሊብያ ምስ ከድካ ብሰላም ከም ዝኣተኻ ሰሚዐ። እንተኾነ ግን ኣብተን ድሒረን ዝመጻ ኣዋርሕ ደሃይካ ከም ዝተሳእነ ፈሊጠ። ንኣዋርሕ ዝኣክል ኣብ ገዛይ ኮይነ ንበይነይ በኽየ። ግን በኽየ ዘምጽኦ ለውጢ ነበረን። ድሕሪ ግዜ ናብ ተስፋ ምቑራጽ ኣተኹ። ኩሉ ብውሽጠይ ጸይረ ግን ንገዛኹም ከይደ ንማማኻ የጸናንዓ የዕልላ ነይረ። ካብ ገዛኹም ሰለስቲኹም ኣወዳት ስለ ዝነበርኩም ስራሕ ገዛ ዝሕግዛ ስለ ዘይነበረ ይሕግዛ፣ ሰንበት ሰንበት ድማ ብሓንሳብ ቡን ንሰቲ ነይርና። ኮይኑ ግን ወላዲትካ ዘይከም ከማይ ተስፋ ኣይቆረጸትን ነይራ። ፊልሞን ወደይ ሞይቱ ክሳብ ዘይሰማዕኩ ኣይቀብጽን እየ። ግን ካብ ሞት ዝኸፍእ ዝኾነ ሓደጋ ኣጋጢምዎ ከይከውን ሻቕሎት ኣለኒ ትብለኒ ነበረት። እቲ ዝነበረ ግዜ ሓሊፉ። ሓደ ኣብ ገዛውትና ብዓይኒ ጥራሕ ዝፈልጦ ወዲ ሽማግለ ንገዛና ሰዲዱ ንመውስቦ ከም ዝደልየኒ ድማ ስድራይ ነገሩኒ። ነቲ ዝመጻኒ ሕቶ ብፍጹም ክቕበሎ ከም ዘይክእል ንስድራይ ነጊረዮም። ስድራይ ግን ሓንቲ ጓሎም ብምንባረይ ቀልጢፍና ውላድኪ ክንሓቁፍ ንደሊ ኣለና ኢሎም ጸቕጢ ገበሩለይ። ኩሉ ሕሉፍና እናረኣኹ ሕራይ ክብሎም እምብዛ ከቢዱኒ። ፊለይ፣ ንስኻስ ደሓን ኣይትርእን ኣይትሰምዕን ዝነበርካ። እታ ለዋህ ወላዲትካ ሰላም ትምርዖላ እንተሰሚዓ እንታይ ከም ትኸውን እናሓሰብኩ ኣብ ተወሳኺ ጭንቀት ኣትየ። ንስድራይ ክሳብ ናትካ ሓዲኡ ዘፍልጥ ቁሩብ ክጽበዩኒ እኳ እንተለመንክዎም፣ ጓልና ብዙሕ ኣዋርሕ ገይሩ ደሃይ ካብ ዘይገብር፣ ተስፋና ንኸንቱ ከይከውን፣ ንስኺ ኸኣ ሓንቲ ጓልና ኢኺ፣ ዕድልኪ ኸኣ ሓንቲ እያ። እዛ ዕድል እንተሓሊፋ ዘርእና ኣይክቕጽልን'ዩ እናበሉ ብተደጋጋሚ ዘረባ ምስ ኣብዝሑለይ፣ ከይፈተኹ ፍቓዶም ክመልእ መርገም ወላዲ ከይኮነኒ ሕራይ በልክዎም። ቅድሚ መርዓይ ነታ ከም ወላዲተይ ዝሪኣ ዝነበርኩ ወላዲትካ ከይደ ኣብ ብርካ ተደፊኤ ይቕሬታ ሓቲተያ። ዋላ ሓንቲ ከም ዘይተቐየመለይ እኳ ደኣ ብመርዓይ ሕጉስቲ ምዃና ነጊራትኒ። ኣነ ግን ዋላ ከምኡ ትበለኒ ውሽጠይ ምሉእ ሓጎስ ይስምዖ ኣይነበረን። መዓልቲ መርዓ ተቖጽረ። ብጽብብ ዝበለ ስነ ስርዓት ድማ ውሽጠይ እናተፈራረቐ እቲ መርዓ ተፈጸመ። ኣብ ሓዳር ኣቲና ኣዋርሕ ጸናሕና። በዓል ቤተይ ናይ ውላድ ባህጊ ስለ ዝነበሮ ቀልጢፍና ንውለድ ይብለኒ ነይሩ። ፍቓድ ፈጣሪ ኮይኑ ግን ምኽንያቱ ብዘይፈልጦ ቀልጢፈ ክጠንስ ኣይከኣልኩን። ብኸምዚ ዳርጋ ዓመት ጸናሕና። በዓል ቤተይ ሻቕሎቱ ጥርዚ በጽሐ። ኣብ ከምዚ ኩነታት ግን ድቂ ሓዝኩ። በዓል ቤተይ እምብዛ ተሓጎሰ። ኩሉ ሰብ ድማ መዓልታት ክጽብጽብ ጀሚሩ። ኮይኑ ግን እቲ ብኽንደይ ትጽቢት ዝሓዝክዎ ድቂ ምኽንያቱ ብዘይተፈልጠ ከደኒ። በዓል ቤተይ ክጻወር ኣይከኣለን። ኣብ ገዛና ባእስን ጭንቀትን ኮነ። ሰላም ሓሪምዋ ገዛና። ብኸምዚ ዝተወሰነ ኣዋርሕ ምስ ጸናሕና ምሳይ ክቕጽል ከም ዘይክእል ብወግዒ ነጊርኒ። ኣቦይን ኣደይን እምብዛ ጓሃዩ። ዘይከም ትጽቢቶም ኩሉ ነገር ፋሕፋሕ ኢሉ። ኣነ እውን ኣብ ወጥርን ጭንቀትን ኣተኹ። ድሕሪ ምስ በዓል ቤተይ ምፍልላይና ኣብ ሳልሳይ መዓልቲየ ብህይወት ከም ዘለኻ ብሰበሰብ ዝሰማዕኩ። ካብቲ ደሃይካ ጠፊኡ ምስ ተባህለ ዝበኸኽዎ፣ ካብኡ ብዘይንእስ ድማ ናይ ሓጎስን ሓዘንን ምስቲ ዝነበረኒ ጭንቀት ወሲኸ ንበይነይ በኸኹ። ንወላዲትካ ድማ ከይደ እንቋዕ ሓጎሰኪ በልክዋ። ኣዴኻ ግን ምስ በዓል ቤተይ ከም ዝተፈላለና ትፈልጥ ኣይነበረትን፣ ኣነ እውን ክነግራ ኣይደለኹን ነይረ። ንሳ ግን ምስ ደወልካላ ከም ተራኸበኒ እኳ እንተነገረትኒ፣ ኣነ ግን እንታይ ኢለ ክዛረብ ከም ዝኽእል ይፈልጥ ስለ ዘይነበርኩ፣ ደሓን ካልእ ግዜ ክረኽቦ እየ ኢለያ። ፊለይ፣ እዚ መጺጽ ዛንታይ ብድሕሬኻ ከምዚ እዩ ዝመስል፣ ዋላ እኳ ጽቡቕ የብሉን። ኣጋጣሚ ምስ በዓል ቤተይ ከም ዝተፈላለና ኣይፈለጥካን እምበር፣ እንሆ ካብ ንፈላለስ ኣዋርሕ ኣቑጺርና ኣለና። እታ ደብዳቤኻ ምስ ኣንበብክዋ ብዙሕ ኣይጸናሕኩን። ናብቲ ሓሲበዮ ዝነበርኩ ናይ ስደት ጉዕዞ ኣቢለ። ሕጂ ኣብ ኢትዮጵያ ኣዲስ ኣበባ እየ ዘለኹ። ፊለይ፣ ኣነ ዘሕስበኒ ዘሎ ናይ ኣቦይን ኣደይን እዩ። ምስ ጭንቀቶም ንበይኖም ገዲፈዮም። ንሶም እውን ስለ ዝተሰከፉኒ ብዛዕባ መርዓ ክዛረቡኒ ኣይደልዩን እዮም። ኣነ እውን መጻኢ ህይወተይ ከመይ ከም ዝኸውን ይፈልጥ የለኹን። ወላ እውን ቤተሰበይ ዝጀመሩለይ ፕሮሰስ ይጽበ እንተለኹ ግን ኣቦይን ኣደይን ገዲፈ ዓዲ ክርሕቕ ኣይደለኹን። ናይ ጓል ኣንስተይቲ ነገር ከይተርፍ ውሽጠይ ብዙሕ እናሓሰበ ኣብ ወጥሪ እየ ዘለኹ። ፊለይ፣ እዚ ዘይተጸበኻዮ ዛንታይ ፈሊጥካ ከም ትሓዝነለይ ርዱእ እዩ። ግን እንታይ ይገበር? ጽሑፍተይ እንተኾይኑ። ንስኻ ግን እንቋዕ ብሰላም ጸናሕካ። ካብ ኩሉ እታ ለዋህ ወላዲትካ ከማን ቀሲና ትሓድር። ፊለይ፣ ዝኾነ ዘቐየምኩኻ እንተሎ ካብ ልበይ ይቕረ በለለይ። ኣብ ኩሉ ህይወትካ ኩሉ እቲ ሰናይ ዘበለ ንዓኻ ይኹን። ሓንቲ መዓልቲ ኸኣ ተስፋ ይገብር ብኣካል ክርእየካ። ዝኸበርኩም ሰማዕቲ፣ ንሎሚ ዝበልክዋ ካልኣይ ክፋል ደብዳቤ ፍቕሪ፣ ፍቕሪ ኣፍቂሩ ኣብዚ ተዛዚማ ኣላ። ቀዳምን ሳልሳይን ናይ መወዳእታን ክፋል ሒዘልኩም ክመጽእ እየ። ክሳብ ንራኸብ ሰላምን ጥዕናን ምስ ኩልና ይኹን።